ስለዝኾነ ዋጋ ዝኸፈለሉ እንደገና ዋጋ ከፊሉ ናብ ምሁር ስለዝመለሶ ሓበን ይሰማዓዮ ክብሎ ደሊ ወያነ ቀፂለ እንታይ ክብለኩም ደልየለኹ ብቐዳምነት መስመር ሓቂ ትግራውነት ስዒሩ መስመር ሓቂ ኣብ ውሽጣ ብዙሕ ነገራት ዝዝርዝር መስመር ሓቂ ኣብ ውሽጣ ብዙሕ ኣለዎ በታ መስመር ሓቂ ጥራይ ወዲየ ክወርድ ዝኽእል ያለ እዚ ዘነብብ ነገር የብለይ መስመር ሓቂ ማለት እንታይ ማለት እዩ እንተይልና እቶም ኩሎም ሓይልታት ህዝቢ ትግራይ ውሑድ እዩ ከምቲ ቀደም ብዙሓት ሓይልታት ናይ ኢትዮጵያ ፀቕጥዎ ዝነበሩ እቶም ትምክሕተኛታት እቶም ህዝቢ ሙፃዓት ዘይኮኑ እቶም ትምክሕተኛታት ንሕና ብዙሓት ኢና እሞ ነዚ ህዝቢ እዚ ከነንበርኩ ኮይና ነዚ ህዝቢ እዚ እንተንበርኪኽና ናብታ ሰሜን ኤርትራ ኢልና ንኣምነላ ናብኡ ክንነጥር ኢና ኢሎም ዝኣምኑ ኩሉ ዝከኣሎም ገይሮም ኣብ ሚድያ ከይተረፈ ወፂኦም ተዛሪቦም ነይሮም ኣብ መጨረሻ ግን እቲ መስመር ሓቂ እንታይ ገይርዎ ኣብ ትሕቲ መሬት ኣስፊርዎ መስመር ሓቂ ማለት ሓቂ ሒዝካ ንሓቂ ዕላማ ብሓቀኛ መትከል ምጓዓዝ ማለት እዩ ስለዚ እንታይ ንብሎም ነርና ካብ መጀመርያ ነዚ መስመር ሓቂ ሒዙ ዘሎ ህዝቢ ትግራይ ወያነ መድሓንቲ ናይ ኣደን ሓደ እዮም ወያነ ህዝቢ ትግራይን ሓደ እዮም ንምንታዮም ሓደ ዝኾኑ ካብ ከብዳውፅያ ዝበጀወቶ ስቡእ ወዳ ስለ ዘሎ እታ ትግራይ ትበሃል መሬት ማለት እዩ ስለዚ ህዝቢ ትግራይ ሕጂ እውን ደጋጊመ ሓበን ይሰማዓካ ክብል ይደሊ መበል 45 ዝገበርካዮ ዕለት ምፅምባል ኣብ መላእ ዓለም ከምቲ ዘየለ ተኸቢሩን ኮሪዑን ኩሉ ሰብ ኣቓልቦ ገይሩሉን ዓለም ብምሉእ ነዚ ናይ 45 መበል 45 ኣድህቦ ስጋብ ዝገብር ዝቐየርካ ጅግና ህዝቢ ናይ ኣቦታትካ ዝወረስካ ህዝቢ ኢኻ ከምኡ ኮይንካ ንዘለኣለም ከም ትቕፅል ኣባኻ ጥርጥር የብልና ከምቲ መለስ ዜናዊ እንታይ ኢሉ ሓንቲ ቃል ነይራ ዝተዛረባ መለስ ሓቀኛ እዩ ነይሩ ኣብ ጉዕዙ ኣነ ከምኡ ኢለ ዝኣምን ዝተፈላለየ ኤርትራውን እናቱ ተሓሳስባ ክህልዎ ክእል መለስ ግን ኣብቲ ዝኸዶ ዝነበረ ጉዕዞ መለስ ብዝገበሮ ጌጋ ዘይኮነ ብዝገበሮ ሓቂ ኤርትራዊ ክውፃእ ክብደል ኢሉ ዝቐመጦ ፖሊሲ ኣብ ኢትዮጵያ ኣይነበረን መለስ ብዝበሎ ነገር ከዓ ኩሉ ግዜ እናደጋገምኩ እየ ዝነብር ኣነ ኣንቱም ህዝቢ እንኳዕ ናይኩም ኮይና ኢልኩም መለስ ኣንቱም ህዝቢ እንኳዕ ናትኩም ኮንኩ ኣነ ኢልኩም ስለምንታይ ከምኡ ኢልኩም ናቱ ሕድሪ ብተግባር ከም ተርእይዎ ስለ ዝፈልጥ እዩ ኣሪእኹሞ ይኹም ከዓ ብግብ ስለዚ ቃል መለስ ዝተግበሩ መን እዮም ነይሮም እንተይልና በዓል ደብረፅዮን ትማሊ ትምክሕተኛታት ንኤርትራውን ንትግራዋይን ኣላጊዖም ኣቃቲሎም ኣማጪቶም ቶም ትምክሕተኛታት እየ ዝብል ዘለኹ ንዝኾነ ብሄረ ናይ ኢትዮጵያ ክብሪ ኣለኒ ኣነ ዝኾነ ብሄረሰባት ናይ ኢትዮጵያ ክብሪ ኣለኒ ቶም ትምክሕተኛታት ሓይልታት ግን እንታይ መደብን እንታይ ዕላማን ነይርዎም ነዚ ክልተ ህዝቢ ኣራፂሞም ንሳቶም ካብኡ መዓር ክልሕሱ ደልዮም ነይሮም ስለምንታይ ክልተ ህዝቢ ዘስጋኣካ እንተኾይኑ ብፖለቲካ ክስዕሮ ዘይትኽእል እንትኾንካ ብዓቕሚ እንተዘይተሸንፎ ኮይንካ እንታይ ኢኻ ትገብር ከተጋጭዎ ጥራይ ኢኻ ትሓልም ኣብ መጨረሻ ኩሉ ግዜ ዝከታተሎም ሚድያታት ኣለዉ ብፍላይ ናይቶም ትምክሕተኛታት ሓይልታት ከም በዓል 360 ዝበሃሉ ክዓርብን ክመሽን ብህዝቢ ትግራይ ጥራይ ዝዛረቡ ኢሳት ዝበሃሉ እዚኦም ኢትዮጵያውያን እዮም ናይ ብሓቂ ንህዝቢ ትግራይ ከም ኢትዮጵያዊ እዮም ዝሓስቦ ኣይኮኑን እዚኦም ካልእ ዕላማን ካልእ መደብን ናይ ስልጣን ፅምዓት ዘለዎም ሓይልታት እዮም ንህዝቢ ትግራይ ዝመፁ ከዓ ንሕና ስቆይልና ይንረአን ኢና ህዝቢ ትግራይ ማለት መዛምንትና መዋስንትና ሓውና ዘይኮነስ ኣካልና እዩ ኣካልና ስለ ዝኾነ ኣካልካ ክጉዳእ ከሎ ከምቲ ኣቦታትና ዝበልዎ ኣፍንጫ ክትረም ኮላስ ዓይኒ ትነብር ስለዚ ህዝቢ ትግራይ ክብደል ከሎ ንሕና ተበዲልና ማለት እዩ እቶም ሓደ ናይ ኢሳያስ መጠቃዕቲ
إسياس مرمخان زي فلطمو نا إسياس بتكلاتن علامات زي فلطمو إسياس نسلطانو خمس نبر زي فلط حيلتات بوغان بهيرة سبات نا إثيوبيا يخونو بتوم نعوز تفطفو حيلتات تدانا غيرو زتصدف حزب تلو يصدف نحنا كن كاب حزب تግራይ ዝምጽለና ወላ ሓደ አካል نحنا ኤርትራውያን ምስ ህዝቢ ትግራይ ከምቲ ምስ ህዝቢ ትግራይ ከምቲ ቅድሚ ሕጂ አብረታዊ ቃልሲ ተቃሊስና ፍረና ጽነት ናይ ክልቴና ዘረጋገጽና ሕጂውን በሓደ ኮይና ንዝመጸና ሓይሊ ክንድርዕሞ ክንሕምሽሾ ከነንበርኩ ኮይና ስለዚ ተያኸብደለ ህዝቢ ትግራይ ሓበን ይሰማዓካ نحنا إرتراويان حواتك سمين تجارو أبورنا خلنا إحنا هون مننتنا زيرنا نابت تجراون نتي أجونا أيهم ناينا زي أودي الله يغني يغنينا بتاعك قبلنا ورحونا سامحوا يغنينا تعال كورات دما تكاشنا قاضي يوصل فرالو مركز تلونا بمسعب وكيل هاجر وبايتو الديمقراطية لوطي كابيترا ناوزي نامدرخ قدم بتاع سنينه يا قلنا كورات أدمان كور حزب تግራይ كوران تقالستي كورا ما داولوتي نزمدب أبزي علت تاريخاዊ علت زي هاجراوي بايتو ديمقراطياዊ لوط ኤርትራ بزغبركم لنا عدنا مسارات أبي ترغبنا قالنا خلصنا يسمعنا حاجة وتن يقولون أزيك قالسي حزب تግራይ بقليل زترخبه يكونن بخبيت مسوات النت وحسنت هاجر زراغصه نملو حزب إثيوبيا واغا خفيلو ابزي زبصحو مريح ودغو حزباوي ويان حركت تግራይ ابزي مبل 45 عامت بعل مخباري دسمعنا حاجوت وطن يبلون أبزي دما خبرن زخرن نتوم ناتنت واقعي خفلي هيوت بهيوتي تلويتو أبزي بتحدلو آياتاتكم نعاهم كتعملكم لهم خبيد واقع خفيلهم إذا ناتنت زي هيبو مخلو مالو إذا ترى بحجيناتكم سخاتكم دما كتعقبوا يقبع إذي كمزنا إرترا كالا أي مسوات النت كيكفلو كالا أي واقع كيكفلوكم تتلقيكم حزو حزب إرترا كأف نبر وجو نأف قبلي آتيو سلازي كمزع عينت كيقاطمكم نتي نعاهم رغيبكم مودلهم ناس النت قليل يكونن آياتاتكم يوم أي حدام كفيلهم له سلازي كتعقبوا قدن قديت لكم لكاتيت عصرت حدا شحال شعات 257 تجمر برتا وقالسي كبيد واقع خفيلو أبزي بتحوام حزب تግራይ ጥራሕ ዘይኮነስ ንሙሉእ ህዝቢ ኢትዮጵያ መሰል ብሄራትን ሕብረ ብሄራትን አረጋጊጹ ንሃገር ውሕስ ገይርዎ እዩ እዚ ከዓ ሕዋሕድ ክሳብ ሕጂ ኣሎ ብሕጂ እውን ክቕፅል እዩ እስኻትኩም ኣብ ጎኑ ህዝቢ ትግራይ ኮንኩም ምስ ሓቢርኩም ክትቃለሱ ንምሕፀን ሰውራ ኤርትራ ድማ أبغونكم الله حبيرو تقاليسو ناتنا تامسيو حجوين هاجراو بايتو إرترا مس بالديمقراطية أولوتي مس حزبي
ትግራይ مسوعات كوينو قالسو خسلاسل مخانو أبزي قاليات ولكم أنا وكيلنا يا بومبر كوينة متى لو معلتي أقاطامي أي مثل بحجيجن أبقالسي كنرحبنا يغنينا بتابعت سنينا نقاشنا يغنينا ከዚህ በመቀጠል ያው የተለያየ መልእክት ስላለ ከሐረሪ ተወካይ አጠር ያለ መልእክት ስላላቸው ወደዚህ ወደ መድረክ ጋብዛለሁ። በጭብጨባ እንድትሰሙ። በመጀመሪያ ወንድሞቼ እህቶቼ በትግርኛ ብናገር ደስ ይለኝ ነበር፣ ነገር ግን እሰማለሁ ትግርኛ እና በአማርኛ እናገራለሁ። በጊዜው መናገር የምፈልገውን ለመናገር ያህል ለ45ኛው ዓመት የትጥቅ ትግል ጅማሮ እንኳን አደረሳችሁ፣ እንኳን አደረሰ። ያለነዛ ወጣቶች ኃይለኞች ታጋዮች ከዛ ፋሽስታዊ የሆነ ደርግ እጅ ስር እንድንወጣ ያገዘንና ሰላማዊ እድል እንድናገኝ ያደረገን የነዛ ወገኖቻችን ደምና ነፍስ ነው። የትግራይ ልጆች፣ የትግራይ ወንድሞች፣ የትግራይ እህቶች፣ የትግራይ እናቶች እንኳን ደስ ያላችሁ እነዛን ጀግኖች ስለወለዳችሁ። ትግራይ የኢትዮጵያ መሰረት መሆኗን የማያውቁ ቀደም ወንድሜ የኤርትራ ወገን የገለጸው ነገር አለ። እሱን እንዳለ ላስቀምጠውና ትምክህተኞች ትግራይ የኢትዮጵያ መሰረት የሆነውን ረስተውት ዛሬ የሆነ ያልሆነ ነገር በትግራይ ህዝብ ላይ እየተሰራ ነው ያለው። ነገር ግን እንደ ትናንትናው ወያናይ ብለን አንድ ላይ እንታገላቸዋለን። ዘላለማዊ ክብር ለወንድሞቻችንና ለእህቶቻችን ህይወታቸውን ለሰጡን። እኛም ዛሬ እኔ የሐረሪ የኦጋዴን ወያኔ ነኝ። ታንኪዩ፣ በጣም አመሰግናለሁ። ታንኪዩ ሶ ማች በጣም ሰዲና ታንኪዩ የቀደና ከዚህ በመቀጠል ያው መልእክት አጠራጠር ያለ መልእክት ስላለ ያው ከአፋር ተወካይ አጠር ያለ መልእክት እንዲያስተላልፉልን ወደዚህ ወደ መድረክ በጭብጨባ ሰማላልን እንኳን መሮቶም ከኮነ ሀቶ አይሮሁ ህዋሃት ሰነተ ሀሰኮ ዳልን ጎሮዌ አርሄ አፋርኛ ስለማሰሙ መልእክቴን በአማርኛ አስተላልፋለሁ። እዚህ የተገኘሁት እንኳን አደረሳችሁ ልል አይደለም፣ እንኳን አደረሰን ለማለት ነው። የትግራይ ልጆች በተለይ ወጣቶች ሊሰሙ የሚፈልግ ነገር አለ። ትግሉ በጥይት ብቻ አልነበረም። እነ ሰዓረ በዋሃጥም በአፍዴራ ስንት ሰው እንዳለቀ ቢታውቁ በጥይት መሞት ቀላል ነው። ወጣቶቹ ናቸው በዋሃጥም ያለቁት። ዛሬ ሰዓረ ግን በተቀመጠበት ነው የተገደለው። ያሳዝናል። የሰዓረ ሞት ለአፋር ህመም ነው። ስለዚህ ማለት የምፈልገው ትግላችን ገና ነው። የኢትዮጵያ ብሔር ብሔረሰቦችና ህዝቦች መሬታችን ነው የታገለው። የትግራይ ልጅ ብቻ አይደለም መሬታችን። ለ17 ዓመት መንግስት የማያውቀው መሬቶች ነበሩ። ስለዚህ ቀጣዩ ሂደታችን በተለይ ወጣቶች ለኢትዮጵያ ፌዴራሊስት ኃይሎች ጎን በመቆም ለኢትዮጵያ ብሔር ብሔረሰቦች መብቶች መታገል ነው።
አባቶቻችን አስረክቦናል፣ አልፈዋል። ዛሬ እኛ ላይ የተጫለው ዛሬ የትግራይ ብቻ በዓል አይደለም። ይሄ የኢትዮጵያ ፌዴራሊስት ኃይሎች በዓል ነው። የኢትዮጵያ ብሔር ብሔረሰቦች በዓል ነው። የአፋርን በዓል ስለሆነ እንኳን አደረሰን እላለሁ። ጊዜያችንን በንግግር አልፈጅ፣ ወደ ደስታችን እንግባላለሁ። አመሰግናለሁ። አመሰግናለሁ። በጭብጨባ አልፈጅ ባር ክቡራት ቅድማት ጋሽና ሕፅር ዝመልእኽታት ስለ ዘሎ ካብ ሓደ መልእኽቲ እውን ኣብዚ መድረኽ ክሓልፍ ኣይተ ብርሃነ ክብረኣብ ሓደ ጋሻ ኣለና ናብዚ ናብ መድረኽ ሕፅር ዝበለ መልእኽቲ ንዝበዓለ መልኪቱ ከመሓላልፈና ብክብሪ ይዕድል። أقدم تدرس أسفح بيل سلسلة تزارب وكاب دحريو خساب كندي ملخ تغير لوني بقت تنافتا مسجانات رايك حلف دليل تا مسجانات راح حلف سلسلة دلوخي ما ده تدرس أقدم سلسلة زحلفوت ملخ تزارب وزحسبكو يحلف الليو منتي نباري سلام حزب تجراين حزب إرتران زي تحلل سعريز قبرو دلو من سيات إرترا كان بعل تسفومن تيدروسن كابون كلهم من سلامن حزبتات تجراين إرتران زسركو دلو مغالستي كمسجدهم يفتو كابون ولدنا حولنتنا نبحدش ولدو بتبعات تاريخنا خنفلت نزقبرو أبونا ممر قبر غيدان دستا ممر ملورك كدان مريم كمون أبونا أمانيل سهلن ممر بغرن تمسجنا مفتو أمود داتا مرحي هاجر تجراي كبر دكتور دبرتين قبر ميكائيل إرتراويان تجراي كاليتي عدوهم يا بمبال نزتسقمو إرتراويان عقبا مهاب طرح زيكونه أبزد لي وختماتات تجراي سريحهم نخنبرو نسعدل بمفتار كم زخونة تجراوي كله كم منقص زدلي حاجزات تكبر الله مخانو بوقعي جالسون أزيد ما نسلام حزب إرتران حزب تجراين كساب كندي تجيه يسرح كم زلوا زملاختيو أما جرشة حزب تجرايون نحو حزب إرتران زلوا خبري ولا قوا بوليتيكيات سنكر حنتن كسحترون توعلو نخلهم تسابعتات نحزب تجراين حزب إرتران زقبرو زلوا لعل أخبروت متحققازن أب تاريخ زين الرسعو أبلبنا حاول تخينو خنبريو زلالماو زغرن كبرن زلالماو خبرن زغرن موغوسن نتوم زمانات من تقام قانان كبرتاتنان بجان زحلفو جغان سماعتاتنا حوهم برهان قبراب كأبوهم برتن سايق عزيان يغني لي